እቲ ኣንጻር ናቱ ኸ ሓው ጀሃነም፣ ናብ ሓው ጀሃነም ማዕጾ ክፈተሉ። ካብቲ ጨና፣ ካብቲ ክፉእ ጨና፣ ካብቲ ጸላም ናታ፣ ካብቲ የውም ኣልቅያማ ክትውፅእ ከለኻ ድማኒ ይፈላለይ። ሽዑ الناس ኩሉ قاطبة قلوبهم وجلة يخافون። ክንደይ ብርቱዕ ከም ምዃኑ እቲ የውም ኣልቅያማ እንታይ ይገብሩ ሰብ? ያ ኣንብያ ኣላህ ከይዶም፣ ያ ጀማዓ ዝኾነ ትኹን ሓው ጀሃነም ድያ ትኹን ሓው ጀሃነም ካብዚ ዘለናዮ ኣይከፍእን እዩ ዝበሃል ዓይነት ምፅኡ ኣይፈለጡ። ንሱ እዚ ከም ዝሓሸ ከም ዝፈኾሰ እዚ ሽድ الناس هنا أهل الإيمان منشرحة صدورهم منورة وجوههم يوم تبيض وجوه وتسود وجوه። ንምንታይ እቲ ገጽኩም ጸሊሙ? فأما الذين اسودت وجوههم أكفرتم بعد إيمانكم فذوقوا العذاب بما كنتم تكفرون። እንታይ ማለት እዩ? ነቲጃ ረቢ እቶም ሰዋድ ኣልወጅህ ዘበሉ በቲ ተግባራት ናህኩም ኣብ ሓው ጀሃነም ኪዱ፣ ኣብ